የሱስ። ዝመስለካ የለን የሱስ። ንስኻ ዓብዪ ኢኻ የሱስ። ከማኻ ዝበለ የለን፣ ከማኻ ዝበለ የለን፣ ከማኻ ዝበለ የለን። የለን የሱስ ከማኻ ዝበለ። ኣብ ሰማይ፣ ኣብ ምድሪ፣ ኣባታቶም ዘሎ ኩሉ ከማኻ ዝበለ ኣምላኽ የለን። ከማኻ ዝበለ ዓብዪ የለን። ንስኻ በይንኻ ዓብዪ ኢኻ። የሱስ ልዕል ነብለካ ኣሎና። ጎይታ ነኽብረካ ኣሎና። ሃሌሉያ። የሱስ ክርስቶስ ጎይታ እዩ። እስኪ ካብ ዘለናዮ ሓንሳብ ሓፍ ኢልና ነዚ ዓቢ ኣምላኽ ሎሚ ምሸት ኣብ ማእኸልና ንቓሉ ብትእምርትን ተኣምራትን ከሰንድዮ እስከ ንጸሊ። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ ንርእሱ ብዘይ ምስክር ዘይሓደገ ኣምላኽ ኣብ ዘበናት ኩሉ ንቓሉ ብትእምርትን ተኣምራትን ከሰንዮ እስከ ንጸሊ። የስ መንፈስ ቅዱስ ኣባ ግሎሪ፣ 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 ግሎሪ። ክብሪ፣ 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 ክብሪ ንብል ኣሎና። ክብሪ የሱስ፣ ክብሪ ንዓኻ፣ ክብሪ ንዓኻ። ንስኻ ክብሪ፣ ምስጋና፣ ስግደት፣ ኣምልኾ ክትወስድ ብቑዕ ኮይንካ ተረኺብካ። የሱስ፣ ኩሉ ልሳን ንዓኻ ክብሪ ይብል ኣሎ ጎይታ። ኩሉ ብርኪ ንዓኻ ይሰግድ ኣሎ ጎይታ። ኣብ ቅድሜኻ ፍግም ኢልና ንሰግድ። ኣብቲ ዓቢ ስምካ ንእመን የሱስ፣ ንስኻ ዓቢ ኢኻ። ንስኻ ኩሉ ስግደት፣ ኩሉ ክብሪ፣ ኩሉ ስልጣን ዘለካ። ተገለጽ እስከ በልዎ ኣሕዋተይ። ተገለጽ፣ ከም ዝኣተናዮ ኣይንወጽን ኢና እስከ በልዎ ብሩኻት። ከም ዝኣተናዮ ኣይንምለስን ኢና። ከይተለወጥና ኣይንምለስን ኢና። ኣብ ቃልካ ተኣምራት ከይረኣና ኣይንምለስን ኢና። ኣይምለስን እየ እስከ በልዎ ንጎይታ። ተወራረዱ ምስ መንፈስ ቅዱስ እስኪ። ናይ እግዚኣብሔር መንፈስ እስከ በልዎ። ኣብ ቃልካ ትእምርትን ተኣምራትን ክርኢ ይደሊ ኣለኹ እስከ በልዎ። ሎሚ ምሸት ክርኢ ይደሊ ኣለኹ። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ ክብሪ መንፈስ ደጋጊምና ንደልየካ ኣሎና። ጽምኣትና፣ ሃረርታ ልብና፣ ናፍቖትና፣ ድሌትና፣ ኩልንትናና ንስኻ ኢኻ እግዚኣብሔር። የስ፣ ናይ ውሽጥና ናፍቖት ንስኻ ኢኻ መንፈስ ቅዱስ። ብጀካኻ እንታይ ኣሎና? ብጀካኻ ንሕና ምናምንቴ ኢና። ብጀካኻ ንሕና እንታይ ኣሎና እግዚኣብሔር? መንፈስ ቅዱስ፣ ብዘይ ብኣኻ ሓንቲ ክንገብር ኣይንኽእልን ኢና። ናይ እግዚኣብሔር መንፈስ፣ we need you, Lord. We need you. ኣሕዋተይ፣ ንደልየካ ኣሎና እስከ በሉ። ንደልየካ ኣሎና። ውሽጠይ ይጸምኣካ ኣሎ። ይጸምኣካ ኣለኹ። ከምቲ ኢራብ ንዓይኒ ማያት ትናፍቕ፣ ወ ጎይታ፣ ወ ጎይታ፣ ናፍቐካ ኣለኹ። ውሽጠይ ኩሉ ንዓኻ ይናፍቕ ኣሎ። መን እዩ ባህጊ ዘይብሉ ኢድ እግዚኣብሔር ክትግለጽ? መን እዩ ድሌት ዘይብሉ ኢድ እግዚኣብሔር ኣብ ማእኸልና ክትግለጽ? ነቶም ዝደልይዎ ቀረቦም እዩ። ቀረቦም እዩ የሱስ። ሎሚ እውን ኣብ ማእኸልና ከምቲ ትማሊ። ኣብ ማእኸል ህዝቡ ዝዓየየን ዝሰርሐን ኣብ ማእኸልና ክዓዪ ኣሕዋተይ ይኽእል እዩ። ሃየ ልብና ጥራሕ ነዳልወሉ። እንካ ልበይ በሎ። እንካ በሎ። እንካ። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ መንፈስ ቅዱስ፣ ናይ ክብሪ መንፈስ፣ ሓይሊ መንፈስ ቅዱስ። ጎይታ ነኽብረካ ኣሎና፣ ልዕል ነብለካ ኣሎና። ሕጂ እውን ንስኻ ኣብ ማእኸልና ብህላውነትካ ንነፍሲ ወከፍና ክትትንክፈና ብሽም የሱስ ክርስቶስ ንጽሊ ኣሎና። እግዚኣብሔር ንስኻ ከም ቃልካ ዝኾንካ እሙን ኣምላኽ፣ ንቃልካ ኣብ ማእኸልና ኣግህዶ። ንቃልካ ኣብ ማእኸልና ወጎይታ ግሁድ ግበሮ። ከምቲ ንወድኻ ኣብ ማእኸልና ዘጋሃድካዮ ጎይታ፣ ሕጂ ኸዓ ብመንፈስ ቅዱስካ ሓይሊ ጌርካ ንቃልካ ኣብ ማእኸልና ኣግህዶ። ነዚ ነቲ ዓብ ስምካ ክትብል ክትገብሮ እሙንን ጻድቕን ኢኻ እሞ ነመስግነካ። ክብሪ ንህበካ ኣሎና። እታ የሱስ ንነፍሲ ወከፍና ሎም ምሸት ኢድካ ትተንክፈና። ነኽብረካ ኣሎና፣ ልዕል ነብለካ ኣሎና። ክብሪ ኩሉ ንዓኻ ይኹን። ኣብ ማእኸልና ኮይንካ እግዚኣብሔር ስለ ትመርሓና፣ ጋይድ ስለ ትገብረና፣ ናይ እግዚኣብሔር መንፈስ ናብቲ ንስኻ ዝደለኻዮ በዚ ምሸት እዚ ንህዝብኻ ክትዛረቦ ዝደለኻ፣ ክትሕልፎ ዝደለኻ፣ ወእግዚኣብሔር ኣምላኸይ ክትብል ወጎይታ ንዓኻ የሕልፈካ ኣለኹ። እግዚኣብሔር መንፈስ ንዓኻ ኣሕሊፈ እበካ ኣለኹ። ከም ቃልካ እሙን ኮይንካ ስለ ትገብሮ ተመስገን። ብሽም የሱስ ኣሜን። ሃሌሉያ። ክብሪ ንኣምላኽ ይኹን። ንጎይታ ክብሪ ንሃቦ። ሃሌሉያ። ክብሪ ንኣምላኽ ይኹን። ኣምላኽና ሰናይ እዩ። Praise God. ኣብሪማ ሓወይ፣ thank you. ተባረኽ። እዞም ድሕሪት ዘለና ኸ ቅርብ ትንብል ጽቡቕ እዩ። ጎይታ ባረኩም። Thank you. የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ሎሚ ምሸት ንእሽተይ ኣብ ልበይ ዘሎ ሓሳብ ናይ እግዚኣብሔር ቃል ክንካፈል ኢና እሞ ብድሕሪኡ ክንጽሊ ኢና። እግዚኣብሔር ኣብ ማእኸልና ስርሑ ክሰርሕ፣ እግዚኣብሔር ኣብ ማእኸልና ስርሑ ክሰርሕ ንዕኡ ክነሕልፎ ኢና። እሱ ኸዓ ክገብር እዩ። ዝገብር ኣምላኽ እዩ። ንኾንታ ኣይጸዋዓናን ብሩኻት እግዚኣብሔር። ፈጺሙ ንኾንታ ኣይጸዋዓናን እዩ። ኣምላኽ ምስትውዓልና ጥራሕ ይኽፈቶ። እንታይ ይገብር ከም ዘሎ፣ እንታይ ክሰርሕ ከም ዝደለየ ኣምላኽ ምስትውዓልና ኸፊቱ ኣዒንትና ኣብርዩ እንተ ክንርኢ ጀሚርና መመሊሱ ኸዓ እግዚኣብሔር ድንቅን ተኣምራትን ክገብረልና እዩ። ስሙ ይባረኽ። ነቲ እተጸዋዕኩምሉ ጽዋዓ ብቑዓት ኮይንኩም ክትርከቡ ዝብል እዩ ሓሳብ ኣርእስተይ። ንሓደ ዕላማ ተጸዊዕና። መቸም ሓደ ሰብ ኣብዚ በዚ ምድሪ እንርእዮ ስቕ ኢሉ ኣይጽዋዓካን እዩ። ክጽዋዓካ ከሎ ካብ ብዙሓት እንታይ ዝገብረካ ደሎ? ረቂሑ ይፈልየካ ኣሎ። ኣይኮነን እንዲ? ረቂሑ ኣብነት ዓወት እንድሕር ኢለዮ ካብዚኦም ኣብዚ ገዛ ዘለና ዓወት ሽሞም ጥራሕ እዮም ዝትንስኡ። እንድሕር ንዓወት ጸዊዐዮ ዓወት ጥራሕ እዩ ዝመፀኒ። ኣይኮነን እንዲ? ዓወት ኣብዚ ቦታ ክጽውዖ ከለኹ ምንም ዝፈልጦ ነገር የብሉን እዩ። ምስ መፀ ግን ዝጸዋዕኽዎ ምኽንያት ምስ ነገርክዎ ንምንታይ ከም ዝተጸውዐ ይፈልጥ እሞ ነቲ ዝተጸውዓሉ እንታይ ክኸውን ኣሎ? ብቑዕ ክኸውን ኣሎ። ኣነ ኸ ክጽውዕ ከለኹ ሱቕ ኢለ ዶ ይጽውዐ? የሱስ ክርስቶስ ጎይታ እዩ። ንዕኡ ከም ዝበቅዕ ፈሊጠ እየ ዝጽውዕ፣ ኣይኮነን እንዲ? የሱስ ክርስቶስ ጎይታ እዩ። ወይ ንዕኡ ከም ዝበቅዕ ንሱ ብቑዕ ምዃኑ ፈሊጠ ጸዊዐዮ ኣለኹ፣ ወይ ከዓ ንዕኡ ዘብቅዖ ሓይሊ ሂበ ከስርሖ ምዃነይ ወይ ድማ ትሬን ገይረ ክህቦ ምዃነይ ኣርጊጸ ኣለኹ። ካብ ክልቲኡ ሓደ እዩ። ሱቕ ኢለ ኣይጽውዖን እየ። ሱቕ ኢለ ስለ ዝመጸለይ ሰብ ጥራሕ ስለ ዝረኣኹ ኸዓ ግበሮ ኢለ ኸዓ ኣይህቦን እየ። ከምኡ ዶ ይግበር እዩ? ኣይግበርን እዩ። ኣስራሕቲ እዚኣ ምድሪ ኸማን ከምኡ ዘይገብሩ? ኢንዳክሽን ደይ እንዲኻ ኩልኻ ትኣቱ ኣይኮነን እንዲ? ስራሕ ክትጅምር ከለኻ። ንምንታይ ድዮም? ነቲ ዝጸውዑኻ ዕላማ ንዕኡ ኳሊፋይድ ክትከውን። እንተዘይኮይኑ ኣብቲ ንብረቶም ሓደጋ ስለ ተምጽእ ኣየእትዉኻን እዮም። ኣነ ንስኹምን ከኣ ብሩኻት፣ ጎይታ የሱስ ክርስቶስ ካብ ዓለም ጸዊዕና። ንምንታይ ከም ዝጸውዓና ኸኣ ንኹላትና ነጊሩና። ክብሪ ንኣምላኽ ይኹን። ኣይኮነን እንዲ? ንምንታይ ከም ዝጸውዓና? ንኽብሪ ርስቱ ጸዊዕና። ንዕኡ ክንከውን ጸዊዕና። ንእግዚኣብሔር ኣቦ ወረስቱ፣ ንክርስቶስ ከኣ መዋርስቱ ክንከውን ጸዊዕና። ንናይ ዘለኣለም ህይወት ጸዊዕና። ንኽብሪ ጸዊዕና። ንዕርፍቲ ጸዊዕና። ክብሪ ንስሙ ይኹን። የሱስ ክርስቶስ ጎይታ እዩ። መበገሲ ሓሳበይ ኤፌሶን ምዕራፍ 4 ቁጽሪ 1 ከምዚ ይብል፣ ደጊም ኣነ እሱር ብጎይታ ነቲ እተጸዋዕኩምሉ ጽዋዓ ብቑዓት ኮይንኩም ክትመላለሱ እምዕደኩም ኣለኹ ኢልዎም። ሃዋርያ ጳውሎስ እዩ ዝዛረብ ዘሎ። እንታይ ዝብሎም ዘሎ? ኣነ መጀመርያ እንታይ ኢልዎም? ስቕ ኢሉ ኣይኮነን ዝምዕድ ዘሎ። ኣነ እሱር ብመን ኢሎም? ኣነ እሱር ብጎይታ። በቲ ዝተጸዋዕኩሉ ጽዋዓ እሱር እየ። ንኻልእ ክነብር ዘይክእል። ንስኻትኩም ከኣ ይብል ኣሎ፣ ነቲ ዝተጸዋዕኩምሉ ጽዋዓ፣ ነቲ ክርስቶስ ኢየሱስ ዝጸዋዓኩም ጽዋዓ ንዕኡ ብቑዓት ኮይንኩም ክትርከቡ ወይ ብቑዓት ኮይንኩም ክትመላለሱ ይምዕደኩም ኣለኹ። ሓደ ነገር ኣሎ ማለት እዩ። ተጸዊዖም መጺኦም ሲ ግን ገለ ነገር ኣሎ። ኣብ ማእኸል ዘጋጠመ ነገር ኣሎ። እንታይ መሲልኩም ብሩኻት? ኣብዚ ምድሪ እዚ ክንነብር ከለና ክንደይ ሓጎጽጎጽ ኣሎ፣ ክንደይ ውረድ ደይብ ኣሎ። ዓለምን ክርስቶስን ርክብ የብሎምን። ክርስቶስ ምስ ብልያል ሕብረት የብሉን። ኣብዚ ምድሪ እዚ እናነበርና ከለና ነቲ ዝተጸዋዕናሉ ጽዋዓ እንታይ እንዳገበርና ኢና ንኸይድ? እንዳሓደስናዮ፣ እንዳሓደስናዮ። ምጽዋዕናስ ከም ሎሚ ከም ሓድሽ እናኾነ ጸጽባሕ፣ ሎሚ ከም ዝደሓንኩ እንዳኾንኩ፣ ምድሓነይ እናሓደስኩ። እንታይ ማለት እየ? ከም እንደገና ንጎይታ ክንቅበሎ ይኾንኩን ዝብል ዘለኹ። እናሓደስናዮ። ከም ዘይምጹጻት ኮይንና፣ ማይ ብሑቕ እናርሓቕና፣ ሓደ ሙት ጽንጽያ ኢሉ፣ ሓደ ሙት ጽንጽያ ንብዘሎ ቅብኢ እንታይ ይገብር ኢልዎ? የበላሽዎ። ኣብ ህይወትና ሓንቲ ነገር እያ፣ ሓንቲ ንእሽተይ ነገር እያ። ኩሉ መሊኡ ከሎ ሓንቲ ንእሽተይ ነጥቢ። ኣብዚኣ ጻዕዳ ወረቐት እዚኣ ሓንቲ ጸላም ዶት እንትዝገብር ኣብዚኣ ብሙሉኣ እንታይ ትኸውን? ቀልጢፉ ሰብ ንምን እዩ ዝጥምት? ነታ ጸላም እዩ ዝጥምት። ንምንታይ? ብተፈጥሮኣ እንታይ ስለ ዝኾነት? ጻዕዳ ስለ ዝኾነት። የሱስ ክርስቶስ ጎይታ እዩ። ጎይታ ጻድቕ እዩ። ኣምላኽና ጻድቕ እዩ። ቅዱስ እዩ። ፍሉይ እዩ። ናብኡ ምስ ጸውዓና እምበኣር፣ ነቲ ዝጸውዓና ዕላማ፣ ኣነ ቅዱስ እየ እሞ ንስኻትኩም እንታይ ኩኑ ኢሉ? መቸም ቅዱሳን ኩኑ ኢሉ፣ ኩኑ ኢልካ ዝኸውን ነገር የለን። በዚ ህያው ቃል ገይሩ እንታይ ገይሩና እዩ? ቀዲሱና እዩ። ኣንጺሁና እዩ። በቲ ዋጋ ዝኸፈለልና ብኡ ኢና ንነብር። ክብርና ኣምላኽ ይኹን። ብኽቡር ደም ተዓዲግና። ካብ ኩሉ ኣበሳናን ሓጢኣትናን ከዓ እንታይ ገይሩና? ሓራ ኣውፂእና። ነቲ ንሕና ክንገብሮ ዘይንኽእል ንኹሉ ገይሩ ሓራ ገይሩና። ከመይ ጌርና ክንመላለስ ከም ዘለና ከዓ ኣብ ቃሉ ስፊርልና። ስለዚ ነቲ ዝተፀዋዕናሉ ፅዋዓ ብቑዓት ኮይንና ክንርከብ ክንገብሮም ዘለና ነገራት እንታይ እዮም? ካልኣይ ጴጥሮስ ምዕራፍ 1፣ ቅድሚኡ ሮሜ 12:1 እንተነንብብ ደስ ይብለኒ። ሮሜ 12:1። እምበኣርሲ ኣሕዋተየ፣ ንስጋኹም ህያውን ቅዱስን ንኣምላኽ ባህ ዘብልን መስዋእቲ ጌርኩም ከተቕርብዎ ብምሕረት ኣምላኽ ምዕደኩም ኣለኹ። እዚ ማለት እቲ ናይ ኣእምሮ መንፈሳዊ ኣገልግሎትኩም እዩ። መቸም መስዋእቲ ማለት ካብ ሞት ይፍለይ፣ ሓቀይ? መስዋእቲ ሞትን ፍልልይ ኣለዎ። ኩሎም ሓደ እንተኾኑ እኳ፣ መስዋእቲ ግን ስለ ሓደ ነገር ትገብሮ፣ ተወፍዮ ዘለኻ፣ ኣብ ክንዲ እትገብሮ ነገር፣ ኣብ ክንዲ ሓደ ነገር እትህቦ ውህበት ወይ ድማ ዝመውት ነገር ማለት እዩ። ኣብ ክንዲ ኣይኮነን እንዲ? ስለዚ ንስጋኹም እንታይ ግበርዎ ብላ ኣሎ? መስዋእቲ። እንታይ ዝኾነ መስዋእቲ? ንኣምላኽ እንታይ ዝገብር? እሞ መቸም ርዱኣት ኢና። መስዋእቲ ክብለና ከሎ ስጋኹም ቅተሉ ይኮነን ድብለና ዘሎ። ንስጋኹም ባህ ካብ ዘብል ነገር፣ ንድሌት ስጋኹም ኩሉ እናቐተልኩም፣ ድሌታቱ እናኸልከልኩም፣ ንጽድቅን ንቅድስናን ጌርኩም ከተቕርብዎ ማለት እዩ። ኣብዚ ምድሪ ጥዑም ከንሱሲ እቲ ፍርኡ ጥዑም እዩ፣ ነብሮ ከለኻ ግን ከቢድ እዩ ጽድቂ። ሓጢኣት ከዓ ጥዑም እዩ፣ ፍርኡ ግን መጺጽ እዩ፣ ጥፍኣት እዩ፣ ሞት እዩ። ኣብ መወዳእቱ እዩ ዝፈላለ ክልቲኡ። እዚ ስጋ እምበኣር፣ እዚ ስጋ እዚ ኣብ ቅድሚኡ ዘሎ ነገር፣ ንግዚኡ ዝኾነ ነገር፣ ንግዚኡ ባህ ዘብል ነገር፣ ንግዚኡ ደስ ዘብሎ ነገር ኩሉ ግዜ እንዳናፈቐ እዩ ዝነብር። ንኽገብሮ ከዓ ድሕር ኣይብልን። ይህውኸካ ኣይኮነን እንዲ? ይንውንወካ። ጽድቂ ከዓ ውሽጢ ኮይኑ ኖ እብለካ። እዚ እቲ መስዋእቲ ማለት፣ እቲ ንእግዚኣብሔር ባህ ዘብሎ ምምርማር ማለት፣ ንእግዚኣብሔር ባህ ዘብሎ ምግባር ማለት፣ እቲ መስዋእቲ ስጋና ንመስዋእቲ ጌርና እነቕርበሉ ንእግዚኣብሔር፣ ንስጋና ባህ ዘብሎ ነገር እናኸላእና ንኣምላኽ ባህ ዘብሎ ምግባር ማለት እዩ። ክብሪ ንኣምላኽ ይኹን። በዚ እግዚኣብሔር ደስ ይብሎ። ንዝሓርር መስዋእቲ እዩ ዝብል። ከመይ ትብል እታ ቃል? ንዝሓርር መስዋእቲ። ህያውን ቅዱስን፣ ይቕሬታ፣ ህያውን ቅዱስን ንኣምላኽ ባህ ዘብልን መስዋእቲ ጌርኩም። ቅድሚ ሞት እዩ ዘሎ ቃንዛ እምበር ድሕሪ ሞት ቃንዛ የለን። እዚ ስጋ እዚ ብህይወት ከሎ ዝስቀዮ ስቃይ እዩ፣ ስቃይ ቃንዛ ዝበሃል እምበር ምስ ሞተ ምንም ስቃይ የብሉን። ስለዚ እቲ ዝስቀዮ ስቃይ እንታይ እዩ እንድሕር ኢልና፣ ድሌታቱ ምኽልካል እዩ። መቸም ኣብ ብሉይ ኪዳን ከይድና እንድሕር ደኣ መስዋእቲ ከመይ ምዃኑ ርኢናዮ፣ እቲ ዝግበር ዝነበረ መስዋእቲ በብዓይነቱ መስዋእትታት ነይሩ። ኣብቲ መሰውኢ ናይ ምስጋና መስዋእቲ ክኸውን ከሎ ዓጨጨጭ ኢሉ እዩ ዝነድድ። እቲ ስጋ ይነድድ፣ እቲ ትኪ እዩ መስዋእቲ ጥዑም ጨና ኮይኑ ናብ እግዚኣብሔር ዝቐርብ። እንታይ ማለት እዩ እሞ? ንስጋና መስዋእቲ ምግባር ማለት ከ ቀሊል ድዩ ሕጂ? ፍርኡ ይጥዑም እምበር ቀሊል ኣይኮነን። እቲ ዝገርም ግን እግዚኣብሔር ልክዕ ከምቲ እቲ ስጋ ዓጨፅ ከምኡ ይኮንና ንዓጨፅ ንብል፣ ንዕኡ ዘኽእል ጸጋ ሂቡ እዩ ኣፋንዩና ከምኡ ኢሉ ዝሓተና ዘሎ። ክብሪ ንኣምላኽ ይኹን። ክንገብሮሲ እንኽእል ሓይሊ ሂቡ እዩ ዝነግረና ዘሎ። እምበር እግዚኣብሔር ከምዚ ናይ ሰብ፣ ሰብ እኮ ትሬኒንግ ድበካ፣ ሰብ እኮ ዝከኣለ ኩሉ ገይሩ ብኩሉ ኣሰልጢኑ እዩ ዘቕርበልካ፣ ሓደ ነገር ግበሮ ዝብለካ። እግዚኣብሔር ከዓ ንኩሉ ዘኽእል ጸጋ ሂቡ። ክብሪ ንኣምላኽ ይኹን። ኣብ መጽሓፍ ዳንኤል ዘለዉ ሰለስተ ጀጋኑ፣ ናይ እምነት ጀጋኑ ኩልና ንፈልጦ ኢና። ሲድራቅን ሚሳቅን ዓብድነጎን። መስዋእቲ ከም ዘላታ ብህይወት ከለዉ፣ መስዋእቲ ብህይወት ከለዉ ኣብ ክንዲ ንኣምላኽና ንኽሕሲ መስዋእቲ ማለት ራእዮ ኣብ ክንዲ እዩ። ንኣምላኽና ካብ ነዋርድ ደስ ዝብለካ ተቓሎም ከድሕነና ይኽእል ኢሎም። ከድሕነና እንተዘይፈተወ ኸ ኢሎም። ከይፈቱ እውን ይኽእል እዩ እግዚኣብሔር። የሱስ ክርስቶስ ጎይታ እዩ። ግርም እኮ እዩ እምነቶም። እንተዘይፈተወ ኸ ንኣምላኽ ክሕፍርዎ ስለ ዘይደልዩ እኳን። ምኽንያቱ ጽባሕ ንግሆ እንታይ ክበሃል እዮም? ይኽእል እዩ ኢሎም ኣትዮምሲ ሕሊፉ እንተሃቦም ኣምላኽ ከ? ርኢኻ ኣምላኽኩም ኣበይ ኣሎ ከይበሃሉ ምእንቲ እንተዘይፈተወ። የሱስ ክርስቶስ ጎይታ እዩ። ከመይ ዓይነት ጅግንነት፣ ከመይ ዓይነት ጥበብ። ንኣምላኽ ባህ ዘብሎ መስዋእቲ ማለት እዚ እዩ ብሩኻት። እንተዘይፈተወ ኸዓ ብኡ እንታይ ይገብር? እሓልፍ። እዚ ስጋ እዚ ኸዓ መመሊእኻ መሊእኻ ኣሎ ከማን መመሊሱ ይገፍሕ፣ መመሊሱ ይምጠጥ። ሓቂ ዶ ኣይኮነን? ሓደ ገዛ እንደግዙ ብእውነት ካልኣይ ገዛ ድሕሪ 3 4 ዓመት እንተዘይሓቲትኩም ወይ ገለ ጸገም ኣለኩም ማለት እዩ እምበር ፈጺሙ ካልኣይ ሓተካ በፍጹም ኣይዓርፍን። ካልኣይ ግበረሉ ካልእ ነገር ሓተካ። ነዚ ስጋ መእሰሪ ዝገብረሉ መን ድዩ? ዝኾነ ኣማኻሪ ንስጋኻ ኣማኺሩ ትዕግስቲ ክትገብረሉ ኣይትኽእልን ኢኻ። ንስጋኻ ዘዕግስ እዚ ጥራሕ እዩ። ንስጋ ጸጥ ዘብሎ እዚ ህያው ቃል ጥራሕ እዩ። ምክንያቱ እዚ ፈጢርዎ። ስሙ ይባረኽ። ለዚ ንኣምላኽ ባህ ዘብሎ መስዋዕቲ ብሩኻት፣ ንኣምላኽ ባህ ዘብሎ እናመርመርኩም። እንታይ እዩ ንእግዚኣብሔር ባህ ዘብሎ? ባህ ዶ ይብሎ ኣሎ እግዚኣብሔር? ስምዑ እንዶ ብሩኻት፣ ቸርች ክንመጽእ ከለና ንኣምላኽ ባህ ከብሎ ድየ ድመጽእ ዘለኹ? እንታይ ክገብር እየ ዝመጽእ ዘለኹ? ብሓቂ ዶ እግዚኣብሔር ብምምጻእሲ ባህ ይብሎ? መስዋዕቲ እኮ እዩ እዚ። ኣይኮነን እንድዩ? እዚ ግዜ እዚ እኮ ካልእ ክንሰርሓሉ፣ ካልእ ክንገብረሉ ንኽእል ብዙሕ እንዳሃለወና ኣይኮንና ናብዚ መጺና ዘለና። እሞ ንኣምላኽ ባህ የብሎ ድዩ ኣየብሎን ድዩ እናበልና ንምርምር ዶ? ኣብ እግዚኣብሔር ከም ልማድ ዝበሃል ነገር የለን። ኣምላኽ እንታይ ኢሉ መጽሓፍ ቅዱስ? ኣብ ጸጽባሕ ሓድሽ እዩ፣ ዓብዪ ምዃኑ ኸ እሙን እዩ። እሙን ምዃኑ ኸ ዓብዪ፣ ሶሪ። ክብሪ ንኣምላኽ ይኹን። እግዚኣብሔር ኣብ ጸጽባሕ ሓድሽ እዩ። ስለዚ ኣብ ጸጽባሕ ንቤት ኣምላኽ ክንመጽእ ከለና፣ ንጸሎት ክንመጽእ ከለና፣ ክንጽሊ ኢልና ክንሓስብ ከለና፣ ባይብል ስተዲ ኢልና ክንሓስብ ከለና፣ ገለ ናይ እግዚኣብሔር ነገር ኣብ ልብና ክንሓስብ ከለና፣ ኣብ ገዛና ኮይና ክንጽሊ ክንሓስብ ከለና፣ እዚ ንእግዚኣብሔር መስዋዕቲ ምዃኑ እናፈለጥና ክንገብሮ ይግባኣና። ምኽንያቱ ብንገብሮ ኩሉ ዘበለ ኣብ ቅድሚ ኣምላኽ እንታይ ይመስልኩም? ግሉጽ ስለ ዝኾነ። እዚ ኸዓ ኢልዎ፣ እቲ ናይ ኣእምሮ መንፈሳዊ ኣገልግሎትኩም እዩ። ምኽንያቱ ብስጋና ኢና ነቲ መንፈሳዊ ነገርና ንፍጽሞ፣ ኣይኮነን እንድዩ? ነቲ መንፈሳዊ ነገር ብስጋና መንፈሳዊ ነገር ክንቅበል ኢልና፣ ጸጋ ክንቅበልን ክነቕብልን ኢልና ካብ ቤትና ብምንታይ መጺና? ገሌና ብመካይን፣ ገሌና ብእግርና፣ ገሌና ብባስ ጌርና፣ ብስጋና ኢና መጺና፣ ኣይኮነን እንዲ? ስለዚ እቲ ናይ ኣእምሮ ብሓሳብ እንሓስቦ መጀመርያ ኣበይ እዩ ዝጥዒ ወይ ዝበላሾ እንድሕር ኢልና ኣብዚ እዩ። ኣብዚ እንድሕር ተበላሽዩ ሓንቲ ክትገብሮ ኣይትኽእልን ኢኻ። ኣብዚ እንተተዓርዩ ኸዓ ኩሉ ጽቡቕ እዩ ዝኸውን። ስለዚ እቲ ናይ ኣእምሮ ኣገልግሎትና፣ እቲ ንኣምላኽ ከነገልግለሉ ኢልና እንሓስቦ ሓሳብና፣ እቲ ንኣምላኽ ይኸውን እዩ ዝበልናዮ ሓሳብ፣ ቆሎሴ 1:10 ክመጽእ እየ ናብ ካልኣይ ጴጥሮስ። ነዚኣ ርኢና። ቆሎሴ 1:10 ሓደ ካብቲ ዝተጸዋዕናሉ ጽውዓ ክንገብሮ ዘለና፣ ነቲ ዝተጸዋዕናሉ ጽውዓሲ ብቑዓት ኮይንና ክንርከብ ክንገብሮ ካብ ዘለና፣ ብሰናይ ግብሪ ዘበለ ኩሉ ፍረ እናፈረኹምን ብፍልጠት ኣምላኽ እናዓበኹምን ብኹሉ ንእግዚኣብሔር ባህ ከተብሉ ንዕኡ ብቑዓት ኮይንኩም ክትመላለሱ ንጽሊ ኣለና ኢሉ። ሃዋርያ ጳውሎስ ንሰብ ቆሎሴ ይጽልየሎም ኣሎ። ይጽልዩሎም ኣለዉ። እንታይ እንዳበሉ ይጽልዩሎም ኣለዉ? ንዝተጸውዕሉ ጽውዓ። እቲ ዝተጸውዕሉ ጽውዓ እንታይ እዩ እንድሕር ኢልና፣ ብሰናይ ግብሪ ዘበለ ፍረ እናፈረዩ፣ ተግባሮምሲ ፍረ እናፈረ፣ እንታይ ዓይነት ግብሪ? ሰናይ ግብሪ፣ ጽቡቕ ግብሪ። እቲ ብገላትያ ዘሎ ነዚ ከምዚ ዝመሰለ ኢልዎ፣ እንታይ ኢልዎ? ዝቃወሞ ፈጺሙ ንዑ ዝጻባእ የለን። ንሰናይ ዝጻባእ ወላ ሓደ የለን። ሰማይ ይምስክር፣ ምድሪ ይምስክር። ንሰናይ ዘበለ ግብሪ ብኹሉ ፍረ እናፈረኹም። መቸም ኣምላኽ ሰናይ እንድዩ፣ ንሕና ኸዓ ፍጡራቱ ኢና። እግዚኣብሔር ከኣ ንሰናይ ግብሪ ፈጢርና እኮ። ዝገርም፣ ዝኽፉእ ይበላሽዎ እምበር እግዚኣብሔር ንሰናይ ፈጢርና። ሕጂ ትኾኑ ዶ ከምዚ ዘይተለምደ ነገር ክትገብሩ ከለኹም ኣብ ህይወትኩም፣ ከምዚ ዘይተለምደ እሞ ጽቡቕ ነገር ክትገብሩ ከለኹም ድሕሪ እንታይ ይስምዓኩም? ሓጎስ ይስምዓኩም። ደስ ይብለካ ውሽጥኻ። ስቕ ኢሉሲ ደስ ይብለካ። ዋላ ኸሲርካ ዝገበርካዮሲ፣ ዋጋ ኸፊልካ ዝገበርካዮስ ክትረኽቦ ዘይትኽእል ነገር ከነሱ ምስ ገበርካዮ ግን እንታይ ይስምዓካ መሲልኩም? እዚ ስጋኻ እዩ እምበር ዝብለካ፣ ኣብቲ ውሽጥኻ ግን ሓጎስ ይስምዓካ፣ ባህ ይብለካ። ከምዚ ፕራውድ ትኸውን። ባዕልኻስ ኣብቲ ውሽጥኻስ ባዕሉ ከይበልካዮስ ባዕሉሲ ዋው ይብለካ፣ በቃ ሕጉስ ዝብል እቲ ውሽጢ። እቲ ንኣምላኽ ባህ ዘብል እምበኣር ንሱ እዩ። እቲ ብደገ ዝሕጎስ ዘይኮነሲ፣ እቲ ብውሽጢ ገንፊሉ ዝመጽእ ሓጎስ ንሱ እዩ ንእግዚኣብሔር ባህ ዘብሎ። ሰናይ ግብሪ ፍረ ክፈሪ ከሎ ከመይ ይኸውን ማለት እዩ? ጎይታ ሓንቲ ስርናይ ኢሉ ኣብ ምድሪ ከይተደፍነት ከይሞተት እንታይ ትገብርንያ ኢሉ? እንታይ ትገብርንያ? ብሩኻት ብሓንሳብ ንኹን። እንታይ ትገብርንያ? ኣይትፈርን እያ። እሞ ኸዓ ራእዩ ሰናይ ዝበለ እቲኣ ፍረ እንታይ እያ ትፈሪ መሲልኩም? ሓንቲ ስርናይ ዘሪእኻሲ ጉንቦ ሙሉእ ሒዛትልካ ትመጽእ። ብዋላ ሓንቲ ማተማቲክስ ከተርብሖ ይትኽእል፣ ገለ ጌርካ ክትገብሮ ይትኽእል፣ ምንም። ንዝኾነ ተመራማሪ ሓቲትካዮ ከመይ እንታይ ዋላ ሓንቲ ክምልሰልካ ዘይክእል። ከመይ ጌራ ጽቡቕ ጌራ ከም ትፈሪ ጥራሕ ክውስኸላ ዝኽእል እምበር ምንም ገብራ ኣይኽእልኒ። ድፈና ተደልያ ይመራመረላ፣ ተደልያ ኣይመራመረላ ክትበቁል እያ። ደፊንካ ማይ ስትያ። ብሩኻት፣ የሱስ እንታይ ክብል እዩ ከምኡ ኢሉ? ስጋ ከይሞተ ኣይፈርን እዩ። ሰናይ ዘበለ ክፈሪ ኢልካ ዘይሕሰብ ነገር። ከም ምንባር ጥራሕ ነርና ከይንሓልፍ። ንኣምላኽ ኔርና ክንሓልፍ። የሱስ ክርስቶስ ጎይታ እዩ። ንእግዚኣብሔር ምንባርን ተፈጢርካ ኣብዚ ምድሪ ነይርካ ምኻድን በበይኑ እዩ። ስለዚ እዩ ነቲ ዝተጸዋዕኹምሉ ጽዋዓ ዝብል ዘሎ ክፈላሊ ስለ ዝደለየ ከም ካልኦት ከይትኾኑ እዩ ዝብል ዘሎ። ከምኡ እንተኾይኑ ደኣ እሞ እንታይ ደኣ እሞ? የሱስ ክርስቶስ ጎይታ እዩ። እና ንሰናይ ግብሪ እናፈረኹም ጎይታ የሱስ ነቲኣ ኦም እንታይ ኢልዋ? እቲኣ በለስ እንታይ ኢልዋ? ገርም እኮ እዩ። ብሩኻት፣ ንበለስ ክዛረብ ኢሉ ይኮነን ጎይታ ከምኡ ኢሉ። ካብኡ እንመሃሮ ዓቢ ነገር ኣሎ። ተጉላዕሊዓ ነይራ። ብርሑቕ ክትረአ ከላ ቆጽላን ገሊኣን በቃ ካብዚኣስ እንታይ ክገብር እየ ኢሉ መጺኡ። ጠምዩ ክበልዕ ኢሉ መጺኡ። እንተ ረኣያ ግን እንታይ ኮይና ጸኒሓቶ ኢሉ? ፍረ ዘይብላ። ህይወትና ከመይ ኣሎ? ኣምላኽ እንተኾነ ፍረ ክንፈሪ ይጸውዕና። ፍረ ብፍሪኡ ኸ ሰናይ ፍረ፣ ጽቡቕ ፍረ። ኣብ ኢሳያስ ክዛረብ ከሎ ኣብ መንጎይን ኣብ መንጎ ተኽሊ ወይነይን እስከ ፍረዱ ኢሉ። ፍረዱ። ከም ንተኽሊ ወይነይ ገይረ ዝኾስኮስኩሉ መን ክኹስኩሰሉ ይኽእል ኢሉ። ከምቲ ኣነ ንተኽሊ ወይነይ ዝገበርኩሉ ክገብር ዝኽእል ሲ መን ኣሎ ኢሉ ጎይታ ክማጎት ከሎ ንሪኦ። መን ኣሎ? መን ኣሎ ብሩኻት ክመተልና ዝኽእል? መን ኣሎ ክመተልካ ዝኽእል? ጎይታ ዘይገበረልና ነገር ዋላ ሓደ የለን። እሞ ኢሉ ተኽሊ ወይነይ ግን ኢሉ ጥዑም ፍረ ክፈሪ እናተጸበኽዎስ ኢሉ፣ እሱ ግን እንታይ ኮነ ኢሉ? መጺጽ ፈረ። ካብዚ ይሰውረና ጎይታ፣ ካብዚ ይሰውረና። It is a serious matter ብሩኻት ኣሕዋተይ። ዘለናዮ ዘመን፣ ብፍላይ ዘለናዮ ዘመን ብፍጹም ዘይምችእ እዩ። ፈጺሙ ዘይጥዕም እዩ። ዘይጥዕሞ ንምንታይ መሲልኩም? ለይትን መዓልትን ክትሰርሕ ኣለካ። ከይዕረፍካ ክትሰርሕ ኣለካ። ጎይታ ኸኣ እንታይ ኢልዎ? ግዜ ዓዲግኩም ከም ለባማት እምበር ከም ዓያሹ ዘይኮነ። ልክዕ ከምቲ ስራሕ ግዜ ዓዲግና ነቲ ስራሕ እንገዝኦ ዘለና፣ ክልቴና ኢና ንገዛዛእ ኣይኮነን እንድዩ? እቲ ኣስራሒ ንዓና ብገንዘብ ይገዝኣና ኣሎ፣ ንሕና ኸኣ እቲ ኣታዊ ንረክብ ኣለና። እዚ ኩሉ ግን ንምንታይ እዩ እንድሕር ኢልና፣ መጠረሽታ ፍረ ናይዚ ኩሉ ኣበይ እንድሕር ኢልና፣ ኣብዚኣ ምድሪ። ኣርባዕተ ነጥቢ። ብጣዕሚ እናሓሰብና ኢና ክንመላለስ ዝግባኣና ብሩኻት ኣሕዋተይ። ኩሉ ሃሊካ፣ ብጣዕሚ ሰማያዊ ፍረ ኢና ንዛረብ ዘለና። ኩሉ እዚ ናይ ምድሪ ፍረ ሃሊካ፣ ከምኡ ኢልዎ ነቲ ሰብኣይ፣ ለይትን መዓልትን ሰሪሑ፣ በቃ ሕጂ ነፍሰይ ኢልዋ፣ ዕረፊ። ሽዑ በቃ ዋላ ንኣምላኽ ከተገልግል ተደሊኺ ኣገልግሊ፣ ድላይኪ ኩኒ፣ ከም ባህ ድበለኪ፣ ቤት ኣምላኽ ትመላለሲ እንተደሊኺ፣ በቃ ንዓኺ ክሳዕ ብህይወት ዘለኺ ዝኸውንስ እንታይ ገይረልኪ ኢልዋ? ኣዳልየልኪ ኢልዋ። ምን ኮን እዩ ቋጺርዎ? ኣታ ዓሻ ኢልዎ ጎይታ ሽዑ። የሱስ ክርስቶስ ጎይታ እዩ። ፍረ ክበሃል ከሎ መቸም እቲ መጺጽ እውን ፍረ ኮይኑ መጺኡ። ኣብ ምንታይ እዩ እቲ ፍልልይ ዝመጽእ እንድሕር ኢልና፣ ኣብ ጣዕሙ እዩ። ኣብ ጣዕሚ እዩ። ህይወትና ኩሉ ግዜ እናመርመርናያ ክንከይድ እናረኣና ክንከይድ። ነቲ ዝተጸዋዕናሉ፣ መጀመርያ ዝተጸዋዕናሉ ጽዋዕ ክንፈልጥ ኣለና። ጎይታናን መድሓኒናን የሱስ ክርስቶስ ኣብዚ ምድሪ ምስ መጸ፣ ንዓና ክጽውዓና፣ ንደቂ መዛሙርቱ ክጽውዖም ከሎ፣ ነቶም ቀዳሞት ደቂ መዛሙርቱ ክጽውዖም ከሎ እንታይ ኢልዎም? ካብቲ ዝገፍዎ ዝነበሩ ፍረ ናይዚ ምድሪ ክፈርይሉ ዝኽእሉ፣ ክነብሩሉ ዝኽእሉ፣ ክናበሩሉ ዝኽእሉ ዝነበሮም ዘፍርይዎ ነገር ካብኡ ኣውፂኡ፣ ኣነ ግን ሕጂ ኢልዎም፣ ገፈፍቲ እንታይ ክገብረኩም እየ? ለካ ሰብ ገፊፍካ ኢኻ ናብ መንግስቲ ኣምላኽ ተምጽኦ። ብኸምኡ ይመጽእን። እዚ ዝግፈፍ ሰብ ግን ዝርእዮ ነገር ኣሎ። ክጥዕሞ ዝደሊ ነገር ኣሎ። ክበልዖ ዝደሊ ነገር ኣሎ። ህይወትካ እዩ ዝርኢ። ኢንፋክት እቲ ምጽዋዕ ማለት ጎይታ ክጽውዓና ከሎ እክላስያስ እዩ ዝብሎ። እክላስያስ እንታይ እዩ እንድሕር ኢልና፣ እቲኣ ቤተክርስትያን እክላስያስ ትበሃል። እንታይ እዩ እንድሕር ኢልና፣ ብፍሉይ ዕላማ ንፍሉይ ነገር ዝተጸውዑ፣ ካብ ሓደ ስፍራ ወይ ድማ ካብ ሓደ ህዝቢ ንበሎ ወይ ኣሕዛብ፣ ካብኡ ተፈልዮም ንሓደ ጽዋዕ ዝተጸውዑ ማለት እዩ። ከምኡ ኮይኖም እንዳነበሩ ከለዉ ህይወቶም ምስ ረኣዩ እንታይ ኢሎሞ መሲልኩም? ክርስትያናት እዮም እዚኦም። እዚኦም ክርስትያናት እዮም። ንክርስቶስ የሱስ ብኹሉ ዝመስልዎ ሰባት፣ ብኹሉ ሲ ንክርስቶስ ይመስልዎ። በሉና ኢሎም ዘይኮኑ፣ ንሳቶም ባዕሎም እንታይ ኢሎሞም? እዚኣቶም ክርስትያናት ንበሎም ኢሎም። ኣብ ኣንጾኪያ ከዓ ንመጀመርያ ግዜ እቲ ሽምቲ ወሲዶሞ። ክብሪ ንኣምላኽ ይኹን። ኣሕዋተይ፣ ህይወትና ባዕሉ ፍረ ኣለዎ። ኣካይዳና ፍረ እዩ። ኣነባብራና ፍረ እዩ። ኣዘራርባና ፍረ እዩ። ንዓና ይርዳእና እንኸውን፣ ብዙሓት ሰባት ግን ይጥዕሙና እዮም። ካልኣይ ጴጥሮስ ምዕራፍ 1 ካብ 3 ክሳብ 11 ዘሎ ከንብቦ እየ። እቲ ብፍልጠት ክብሩን ደግነቱን ዝጸውዓና ኣምላኻዊ ሓይሉ ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ሃበና፣ ብኡ እታ ክብርትን ዓባይን ተስፋ ዝረኸብና፣ ኣብ ዓለም ፍትወት ስጋ ካብ ዘሎ ጥፍኣት ወፂእኩም ተማቐልቲ እቲ ኣምላኻዊ ባህሪ ምእንቲ ክትኮኑ ብትግሃት ዘበለ ተጋደሉ። እዚአን ሕጂ ካብ ሓሙሽተ ዘለዋ ክንገብሮ ካብ ዝግብኣና፣ ብግድን ክንገብሮ ካብ ዝግብኣና፣ ቅድሚ ናዚአን ምንባበይ ሓንቲ ነገር ክብል እየ። ንኣብነት ሓደ ስራሕ ትቁፅር፣ እቲ ኣስራሒ ፀዊዑ ኣብዚ ቦታ እዚ እንታይ ክትገብር፣ እንታይ ክትገብር ከም ዘይብልካን ይነግረካ። ኣይኮነን? ብድሕሪኡ እዩ ገንዘብ ዝኸፍለካ። ስለምንታይ እንድሕር ኢልና፣ እዚኣ ስፍራ ኣብዚ እንድሕር ኮይና፣ እስኻ ኣብዚ መታን ከይትገብራ እዩ ዝነግረካ ዘሎ። ኣይኮነን እንዲ? ኣብዚ እንተ ኮይና፣ ኣብ ዘይ ቦታኣ ስለ ትኸውን፣ ካብቲ ኣገልግሎታ እንታይ ትኸውን ኣላ? ወፃኢ ትኸውን ኣላ። ስለዚ ነቲ ሰብኣይ እንታይ ተምፅኣሉ ኣላ? ነቲ ዋና እንታይ ተምፅኣሉ ኣላ? ክሳራ። እቲኦም ሰብ መኽሊት እንታይ ድኢልዎም? እቲ በዓል ሓደ? እንታይ ኢሉ ሓደ ሲ? እዚ ሲ ደንበር በዚ ከባቢና ኣይኮነን ነይሩ ኢልዎ። ጎይታ ኢልዎ፣ "ንስኻ ከመይ ዝበሉኻ ሰብኣይ ምዃንካ ፈሊጠ ኩዒተ እንታይ ገይረ?" ኢልዎ። ቅብር። "ስማዕ እስከ" ኢልዎ፣ "ንምንታይ ከምኡ ጌርካ?" ኢልዎ። "ኣይክእልን እየ ኸዘይትብል ማለት እኮ እዩ።" "ኖ፣ ኖ፣ ንዓይስ ኣይተሃበና ኣይክእልን እየ። ምኽንያቱ ኣነ ንኻልእ ምሃብክዎ" ኢሉ ጎይታ ክዛረብ ከሎ ሽዑ፣ "ንኻልእ ምሃብክዎ እሞ እንታይ ምኾነ?" ኢሉ፣ "ኣርቢሕዎ ምጸንሓኒ። Why do you do that?" ብሩኻት፣ ጎይታ ህይወት ምስ ተረፎ ክረኽባ እዩ መጺኡ። ስለዚ ክሳራ ኣሎ ማለት እዩ። ሓደ ነገር ኣብ ዘይቦትኡ እንድሕሪ ኣትዩ፣ ክገብሮ ካብ ዝግብኦ ወይ ድማ ክገብሮ ካብ ዘይግብኦ እንድሕሪ ሓሊፉ፣ ምኽሳር ኣሎ ማለት እዩ። እዚ ሰብኣይ እዚ፣ እዚ በዓል ዕድጊ እዚ ዝኸስር እንታይ መሲልኩም? ገንዘብ። ጎይታ ኸ እንታይ ይኸስር? ጎይታ ገንዘብ ድዩ ዝኸስር? ሰብ፣ ህይወት። ንዓና ይቀሊል ዝመስለና እምበር፣ እንጎይታ ንሓንቲ ነፍሲ፣ ሓንቲ ነፍሲ፣ ሓንቲ ነፍሲ ኣብዚ ምድሪ ክትድሕን ከላሲ ንዓና ከመይ ይቀሊል? ብጣዕሚ ይቀሊል። ኖ፣ ዶንት ወሪ፣ ፈልጥ ርዳእኒ፣ ብጣዕሚ ይቀሊል። ምንም ከማን ኣይመስለናን። ምንም እኮ ኣይመስለና። ሓንቲ ነፍሲ ድሒና ማለት እኮ መጽሓፍ ቅዱስ ክዛረብ ከሎ ኣብ ሰማያት እዩ። እንታይ ይኸውን? ይናወጽ ማለት እኮ እዩ። ሰማያት እዮም ጎድጉድ መላእኽቲ፣ በቃ፣ ማይ ጉድነስ። ስለዚ ብኡ መንገዲ ንረኣዮ ክብል ኢለ። ኢኹም፣ ጎይታ ህይወት እዩ ዝኸስር ዘሎ። ስለዚ እቲ ጓሂ ናይ መን ይበልጽ ማለት እዩ? ናይ ጎይታ ጓሂ ዝበልጽ። ብህይወትና ሰብ ከይዕንቀፍ፣ በዘራርባና ሰብ ከይዕንቀፍ። እግዚኣብሔር ይርዳእና። ስለዚ እዚ ሰብዚ ንኹሉ በብሓደ እንታይ ምዃኑ እናረኣየ እንታይ ክትገብር ከም ዘለካን ከም ዘይብልካን ይሕብረካ ወይ ድማ ኣስተምህሮ ይህበካ። ምሉእ መዓልቲ ካብኡ የዕውለካ። ስለዚ ጎይታ ኸ እንታይ እዩ ዝገብር ዘሎ ሕጂ? ነቲ ዝተጸዋዕናሉ ጽዋዓ ኢንጃክሽን ይህበና ኣሎ። ከመይ ጌርና ክንመላለስ ከም ዘለና፣ ከመይ ጌርና ክንነብር ከም ዘለና፣ እንታይ እዩ እቲ ንኸፍሎ ዋጋ? ስራሕ መቸም ክልተ ነገር ዝሓቱኻ ነገራት፣ ብፍላይ ሓንቲ ነገር ኣላ፣ ፍሌክሲቢሊቲ። ፍሌክሲቢሊቲ ከመይ ኢኻ ሰዓትካ? ኣብ ዝኾነ ሰዓት ኢኻ ትብል ኣይኮነን እንዲ? ቀዳመይቲ ቲክ ትገብራ ኤኒ ታይም። ኤኒ ታይም ትብል ዘላ ቦክስ ንዓ ቲክ ኢኻ ትገብራ። ምኽንያቱ ፐር ኮንዲሽን እንድሕር ኣምፂእካ ከምዚየ ከምዚየ እንድሕር ኢልካሲ ርዱእ እዩ፣ ኣይቅበሉኻን እዮም። ኣይኮነን እንዲ? ስለዚ ኤኒ ታይም እንታይ ኢኻ ትብል ዘለኻ? ኣቫይላብል እየ። Which is ወላ ለይቲ ፀውዑኒ፣ ሽዑ ምስ ፀውዑኻ ግን ምንኒኒኒኒኒኒን ግንካ ትኸይድ። ኣላርምካ ጌርካ ትኸይድ። ፊኒሽ። እንታይ ክብል ደልየ? ቸርች ኸ ከም ገለ ኢላ እንተዘይጥዒማትካ ትኸይድ። ከም ሱቕ ኢላ እኳ በቃ፣ ዋላ ተሃኪካ ትገድፎ፣ ገዛ ትውዕል። እ? ገርም እኮ እዩ። ኣሓትና ምምሽሻጥ ገለመለ እንድሕር ድንጉ ኢላተን ኖርማል። ንሕና ኸዓ ከም ገለ ኖ፣ ከም ዘለኽዎ መጽእ። ዝተጸዋዕኩሉ ዕላማ ኣለኒ እዩ ትሕቶ ሕጂ። እቲ ሕቶ ንዕላማኻ፣ ነቲ ዝተጸዋዕካሉ ዕላማ ምንባር እምበር ነቲ ዘጋጥመካ ዘሎ ኩነታት ኣይኮነን። ሓደ ባህሪ ናይ እግዚኣብሔር እንታይ ኣሎ መስልኩም? ኣብኡ ከለኹ ቅድሚ ናብዚ ምኻደይ፣ ምክንያቱ እቲአን ድሕሪኡ ዝዝርዘራ ዘለዋ ጥቕስታት ነዚ ስለ ዝብላ እየ። ናይ እግዚኣብሔር ባህሪ ንህዝቢ እስራኤል እንታይ ኢልዎም? ንሙሴ እንታይ ኢልዎ? ነዚ ህዝቢ እንታይ ክትገብሮ ኢኻ ኢልዎ? ካብ ግብፂ ከተውፅኦ ኢኻ፣ ናበይ ክትእትዎ ኢኻ ኢልዎ? ናብ ከነኣን። ከነኣን ከኣሲ ፅቡቕ ገይሩ እቲኣ ስእሊ ትሒዝዎ፣ መዓርን ፀባን ተፍስስ። እዚ ህዝቢ እዚ ኣብ ዓይኑ እንታይ እዩ ዝረኣዮ ዘሎ? መዓርን ፀባን። ኣበይ ግን ኣትዩ? ፅንፊ ምድሪ፣ ባሕሪ ተኸፊቱሲ ምን ሓስቦ? እዚ ኩሉ ባሕሪ ተሳጊሮም ከኣሲ ምድረ በዳ፣ ጽምእን ከርተትን፣ ክሳዕ ሽጉርቲ ዝናፍቑ። ራእዩ ጎይታ ዝበሎም እቲ ተስፋ ኣብ ልቦም ዘሎ ክትኣትዉ ኢኹም። እቲ መንገዲ ዝገጥሞም ዘሎ ነጊርዎም ድዩ? ኣይነገሮምን። ጥራሕ መሪሕዎም እዩ ዝኸይድ ዘሎ። ክትኣትዉ ኢኹም ጥራሕ እዩ ግን ዝብሎም። ብሩኻት ኣሕዋተይ፣ ኣብ ህይወትና ዝገጥሙና መሰናኽላት፣ ኣብ ህይወትና ዝገጥሙና ዝኸቡና ነገራት እንታይ መሲልኩም? ናብ በረኸትና ዝጽውዑና ጌርና ንውሰዶም። ናብ በረኽትና ዘውፅኡና ምዃኖም ንውሰዶም። የሱስ ክርስቶስ ጎይታ እዩ። ዘጉረምረሙ እንታይ ገይርዎም መሲልኩም? ኣትሪፍዎ። ከትርፎም ግን ሓሳብ ኣምላኽ ኣይነበረን፣ ፈጺሙ ኣይነበረን። እግዚኣብሔር ሓሳቡ ብምልኦም እቲኦም ዘውፅኦም ንምንታይ መሲልኩም? ረኣዩ፣ ከምኡ ምዃኑ ብምንታይ ትርእዮ መሲልኩም? ጫምኦም ሲ ንዋላ ሓደ ሰብ ከይነኣሶ ከይዓበዮ ሲ፣ ዋ፣ ግርም እኮ እዩ። እቲ ቆልዓ ሲ እቲ ጫምኡስ ምስኡ ዓቢ። በዓል እያሱ ሲ እንድሕር ንበል፣ ክንደይ ቆልዑ ከለዉ፣ ንኣሽቱ ከለዉ እንተወፂኦም፣ ደሓን በዓል ደቂ እቲኦም ምስኦም ዝወፁ መንእሰያት ኣብቲ ምድረ በዳ ዝተወለዱ እውን ነይሮም። 40 ዓመት እዩ። እዚኦም ቆልዑ እዚኦም ሲ እንታይ ኢልና መስልኩም? ጫማ ዝበሃል ሲ፣ ማይ ጉድነስ። ክዳኖም ከ? ከመይ? ሓንሳ ሓንሳ ኣነ ንሱ ይገርመኒ። ካብቲ ባሕርን ገለ መለን እግዚኣብሔር ዓቢ እንዲ ይገብሮ እዩ። ወይ ኣምላኽ ሲ ዋላ ነዚ እኮ እዩ። ነዚ ፈትልታት ሲ ዝም ኢሉ ይመጦ። የሱስ ክርስቶስ ጎይታ እዩ። ኣምላኽና ዓቢ እዩ። እንታይ ክብል ኢለ መሲልኩም? ምስ ጸውዓካ እግዚኣብሔር ነቲ ዝጸውዓካ ዕላማ ንምንታይ ከም ዝጸውዓካ ይነግረካ። ከነኣን ክትከይድ ኢኻ ይብለካ። ኣብ መንጎ መን እዩ? ግብፅን ኣብ መንጎ ከነኣንን ዘሎ ምድረ በዳ ግን እስኻ ኢኻ ትኸዶ። ኣምላኽ ግን ኣርጊጹ ይነግረካ፣ ከእትወካ ይብለካ። ስለምንታይ እዩ እንድሕር ኢልና፣ ትገርመኒ ነገር ኣላ። ግብፃውያን ኣብ መን እዮም? እቲኦም እስራኤላውያን ሲ ክንዱ ዓመት ዝወስድ ኣይኮነን እቲ መንገዲ። ፈጺሙ ክንዱ ዓመት ኣይወስድን። ባ፣ ስምዑ እንዶ። ዳርጋ ብእግርና ኢና እኮ መጺና ንሕና። ደይ ኣብ መንጎ መንጎ እዮም ኣብሪኦምና እምበር። ዋ። ንሶም ከዓ ኣግማል ነይሮሞም እዮም። መቸም እዱግ ኣግማል ገለ ገለ ነይሮሞም፣ እቲ ምስሳስ ነይሮም እዮም ምስኦም። ሎክ፣ ራዩ። ዋ። እግዚኣብሔር ካብ ግብፂ ውፃእ ኣቢሉ ሲ ናብቲ ኣብ ምድሪ ዝበሎም ምእታው ሲ ከቢድዎ ድዩ? ኣይከበዶን። ነቲኣ ዝነብሩላ ዝነበሩ ምድሪ፣ ነቲ ዝነብርዎ ዝነበሩ ክፋት፣ ነቲ ዝነብርዎ ዝነበሩ ጣዖት፣ ንዑ ካብ ልቦም ከውፅኦ እዩ ከቢድዎ እግዚኣብሔር። ኣብኡ መሓሸና ብሉ ኮይኖም፣ ኣብኡ መሓሸና። ነቲ ባዕጢ ሲ ንዑሱስ መሓሸና። የሱስ ክርስቶስ ጎይታ እዩ። ምስ ጎይታ ይሓይሽ። ኣሜን። ምስ ጎይታ ይሓይሽ። የዋፅእ ምስ ጎይታ። እንተደሊ ኩርባ ይኹን፣ እንተደሊ ጎቦ ይኹን፣ እንተደሊ ድላ ይኹን፣ ምስ ጎይታ ይሓይሽ። ኣሜን። ምኽንያቱ ሓደ መዓልቲ እቲ ጎቦ ኮይኑካ ዘሎ ኣብ ልዕሊኡ ጠጠው ክትብል ኢኻ። ዋይ እንድሕር ኢልኩምኒ ኣይፈልጥን እየ፣ ከመይ ገይሩ እዩ፣ በየን ይደኹልለካ፣ ከመይ ይወስደካ፣ I don't know, but I know one thing። ሓደ ነገር ግን እፈልጥ፣ እግዚኣብሔር ዝበሎ ዝገብር ኣምላኽ እዩ። ተዛሪቡ እግዚኣብሔር ቃሉ ይልውጥን እዩ። ዋይ እንድሕር ኢልኩምኒ ንእስራኤላውያን እትይዎም ዶ? በዓል መን ግን ኣትዮም? ዳስ እቲ ሕቶ እዚ ሕጂ ንዓይ ንዓኹም ዝተርፍ እዚ። የሱስ ክርስቶስ ጎይታ እዩ። ስለምንታይ እዚ ንነብሮ ዘለና ናብራ ኸዓ ናብ ሓደ ስፍራ ክንኣቱ ኢና ንጓዓዝ ዘለና። ክብሪ ንኣምላኽ ይኹን። ናብ ናይ ዘለኣለም ስፍራና ክንከይድ፣ ናብ ናይ ዘለኣለም ቦታና ክንከይድ። ኣብዚ ግዜያዊ እንነብረሉ ዘለና ምድሪ እዚ ሓደ መዓልቲ ሓዲግናዮ ክንግዕዝ ኢና። እንተ ፈቲና ኣይፈተና ንከይድ ኢና መቸም። እሺ፣ ቁፅሪ 5፣ ካልኣይ ጴጥሮስ ምለስ ኣለኹ፣ ምዕራፍ 1 ቁፅሪ 5። ሓደ ካብቲ ዝተፀዋዕናሉ ፅዋዓ እቲ ዓቢ ተስፋና ካብዚ ኣብ ዓለም ዘሎ ፍትወት ስጋ ወፂእና ተማቐልቲ ኣምላኻዊ ባህሪ ክንከውን። ክብሪ ንኣምላኽ ይኹን። ኣብዚ ምድሪ ከለና እዩ። ኣብዚ ምድሪ ከለና ተማቐልቲ ኣምላኻዊ ባህሪ ክንከውን ተፀዊዕና ኣለና። ኣምላኻዊ ባህሪ ምክፋል ማለት ቀሊል ድዩ ብሩኻት? ኣምላኻዊ ባህሪ ምክፋል ማለት ቀሊል ኣይኮነን። ስለዚ እንታይ ዋጋ የኽፍል? ቁጽሪ 5፣ ብትግሃት ዘበለ ተጋደሉ። ንቤት ኣምላኽ ትጋህ፣ ንጸሎት ትጋህ፣ ንቓል ኣምላኽ ትጋህ፣ ንኣምልኾ ትጋህ፣ ርእስኻ ንእግዚኣብሔር ንምውፋይ ትጋህ፣ ንዕዮ እግዚኣብሔር ትጋህ። ብማዕረ ነቲ ዕዮ ናይዚ ምድሪ ነገር እትዓዮ ዘለኻ ንእግዚኣብሔር ክትዓይ ከለኻ፣ እንዳዓየኻ ከለኻ፣ እንዳሰራሕኹም ብሩኻት፣ እንዳሰራሕኻ ከለኻ፣ ኣታ ጎይታ ንዓኻ ኸ ከመይ ትህሉ እዚኣ ነፍሰይ? ንዓኻ ኸ ከመይ ይህሉ እዚ ስጋይ? ኣታ ጎይታ ከመይ በዚ ስጎይ ኣለኹ? ጥዕና ስለ ዝሃብካኒ። እማ ዋ እሾኽ ትንክፍ ተበለትና ኮይና ጠጠው ንብል ኣይደለና። እግዚኣብሔር ጥዕና ክሳዕ ዝሃበና ክንመላለስ ከለና ግን፣ ኣታ ጎይታ ነዚ ሂብካኒ ዘለኻስ ነዚ ሂብካኒ፣ ነቲ ናትካ ኸ፣ ኣብቲ ሓሳብካ ኸ፣ ኩሉ ግዜ ንእግዚኣብሔር ኣብ ሓሳብና እንታይ ክንገብሮ መሲልኩም? ክንቋጽሮ። እዚ እቲ ትግሃት ዝብሎ ዘሎ። ኣብ እምነትኩም ደግነት ወስኹ። እምነት ብዘይ ግብሪ እንታይ ኢልዋ? ሙት እያ። ስለዚ ደግነት ወስኹላ ኢሉ ኣሎ። ኣብቲ ደግነትኩም ፍልጠት። ፍልጠት እንታይ ይገብር? የናግፍ። ሰኣን ፍልጠት ህዝበይ ይጠፍእ ኸኣ ኢሉ ጎይታ። ስለዚ ክሳዕ ክንደይ ኣድላይነቱ እንታይ ምዃኑ እንተጸዋዕናሉ ጽዋዓ ሓደ ካብቲ ክንኮኖ ዝግብኣና እዩ። ኣብ ፍልጠትኩም ከኣ፣ ኣብ ፍልጠት ከኣ ምትጋህ፣ ምግታእ ርእስኻ። ርእስኻ ምግታእ። ሕጂ እዚኣ ምስ ኣቶ ስጋ ዲል ትገብረላ ማለት እዩ። ምስ ኣቶ ስጋ ዲል ትገብረላ፣ ምግታእ፣ ጠጠው ትበል ትብሎ፣ ኣኽለካ ትብሎ። ኢናፍ፣ ሕጂ ናይ እግዚኣብሔር እዩ። ይገርም እኮ እዩ። ሓሙሽተ ግዜ ኣብ መዓልቲ ሲ ዕጽው ዕጽው ኣቢሎም፣ ብዙሕ ሰብ ይምጻኣዮም፣ ውሑድ ሰብ ይምጻኣዮም፣ ዝመጸ ይምጻእ። ነዚ ጎይታ ሰማይን ምድርን ዝፈጠረ ኸኣ ንሕና ካልእ ክንኮነሉ ይግብኣና። እሺ፣ ኣብ ፍልጠት ምግታእ ርእስኻ ኢሉ፣ ኣብቲ ምግታእ ርእስኻ ድማ ዓቕሊ፣ ኣብቲ ዓቕሊ እውን ፍርሃት እግዚኣብሔር፣ ኣብ ፍርሃት እግዚኣብሔር ድማ ፍቕሪ ኣሕዋት፣ ኣብቲ ፍቕሪ ኣሕዋት እውን ፍቕሪ ንኹሉ ሰብ። እዚ ነገር እዚ እንተለኩም፣ እዚ ነገር እዚ ኣብ ህይወትኩም እንድሕር ኣሎ ኮይኑ፣ እዚ ነገር እዚ ፕራክቲስ ዝገብርዎ እንተ ደኣ ኮይንኩም፣ በዚ ነገር እዚ ተጊህኩም ትዓዩ እንተ ደኣ ኮይንኩም፣ እንታይ ከም ንኸውን ረኣዩ። እዚ ነገር እዚ እንተለኩም፣ እናማዕበለ እውን እንተኸደ፣ ንፍልጠት ጎይታና የሱስ ክርስቶስ ሃካያትን ዘይተፍርዩን ክትኮኑ ኣይክሓድገኩምን እዩ። መን? የሱስ ኣይኮነን ዘይሓድገና፣ እቲ ግብሪ እዩ ዘይሓድገና። እቲ ግብሪ ሲ በቃ ንጎይታ ዘይንፈልጥ ወይ ድማ ሃካያት ክንከውን ኣይሓድገናን እዩ። ከመይ ገይሩ? ስምዑ እንዶ፣ ትምህርቲ እንዶ ኩላትና ንኺድ። ሓንቲ ክላስ እንዶ ኣብዚኣ ትኹን ሕጂ። ነዚ ዝምህሮ ዘለኹ ሕጂ ኣብ ሰሌዳ ገይረ ጸሓፎ በልኩሞ፣ ዕዮ ገዛ ጽባሕ ኣለኩም ኢለ ይምጻእ ፈተና እተው። እቲ ብግቡእ ዝተተኸታተለ እንታይ ክገብር እዩ? ክሓልፍ እዩ። እቲ ብግቡእ ዘይተኸታተለ ኸኣ ክተርፍ እዩ። ስለዚ እቲ ዝሓልፍ ዘሎ ሰብሲ እንታይ ይገብሮን? ሃካያት እንተ ደኣ ክትኮኑሲ ኣይሓድገኩምን እዩ። ትጉህ ሰብ ሃካይ ኣይከውንን እዩ። ቃል ኣምላኽ ዘንብብ ሰብ ፍልጠት ዘይብሉ ይከውንን እዩ። ዝጽሊ ሰብ ኩሉ ግዜ መንፈሱ ንቑሕ እዩ። ስለዚ እዚ ነገር እዚ እንተሃሊኩም እንታይ እዩ ዝብለና ዘሎ? እዚ ነገር እዚ እንተ ደኣ ሃሊኩም፣ እናማዕበለ እውን እንተኸደ፣ ንምፍላጥ ጎይታና የሱስ ክርስቶስ ሃካያትን ዘይተፍርዩን ክትኮኑ ኣይክሓድገኩምን እዩ። እቲ እዚ ነገር እዚ ዘይብሉስ ኢሉ ሕጂ ራዩ ተጸዊዑ ኣሎ፣ ተሓርዩ ኣሎ፣ መጺኡ ኣሎ፣ ግን ሓደ ነገር የብሉን። ትግሃት የብሉን፣ ፍልጠት የብሉን፣ ፍቕሪ የብሉን፣ ዓቕሊ የብሉን፣ ምግታእ ርእሲ የብሉን፣ ፍርሃት እግዚኣብሔር የብሉን። እዚ ኸ እንታይ ይኸውን? እዚ ነገር እዚ ዘይብሉስ ኢሉ ካብቲ ናይ ቀደም ሓጢኣቱ ምፅራይ ዝረስዐ ዕውር ነቲ ኣብ ቀረባ ዘሎ ጥራይ ዝርኢ እዩ። ካብዚ ይሰውረና። እግዚኣብሔር ካብዚ ይሰውረና። ክብርና ኣምላኽ ይኹን። ስለዚ ኣቱም ኣሕዋትና ንጽዋዓኹምን ንምሕራይኩምን ከተጽንዕዎ ኣዚኹም ተጋደሉ። እዚ እንተገበርኩምሲ ከቶ ኣይከተንደልህጹን ኢኹም። ኣሜን፣ ኣሜን፣ ኣሜን። እዚ እንተገበርኩም ከቶ ኣይከተንደልህጹን ኢኹም። እዚ እንተገበርኩም ንጽዋዓኹም ብቑዓት ኮይንኩም ተረኺብኩም ኣለኹም ማለት እዩ። እዚ እንተገበርኩም ነዚ ዝተጸዋዕኹምሉ ጽዋዓ ሰሚርኩም ኣለኹም ማለት እዩ። እዚ እንተገበርኩም ንእግዚኣብሔር ባህ ዘብል መስዋዕትን ፍቓዱን ትገብሩ ኣለኹም ማለት እዩ። እዚ እንተገበርኩም እግዚኣብሔር ብትገብርዎ ዘለኹም ኩሉ ባህ ይብሎ ኣሎ ማለት እዩ። እዚ እንተገበርኩም ንብዙሓት ድማ ናብቲ ማሕበር፣ ናብቲ ቤት ኣምላኽ መጽዋዕ ክትኮኑ ኢኹም ማለት እዩ። እዚ እንተለኩም ካብቲ ዘለኩም ፍረ ክበልዑ ዝመጹ ብዙሓት ክህልዉ እዮም ማለት እዩ። እዚ እንተለኩም ስሙ ይባረኽ። እግዚኣብሔር ሰናይ እዩ። እዚ ኩሉ እንገብረሉ ካልኣይ ከኣነ ሓንትን መወዳእታ ክብላን ቀዳማይ ተሰሎንቄ ምዕራፍ 5 ቁጽሪ 23። ከምዚ ኢሉ፣ ኣምላኽ ሰላም ባዕሉ ኸኣ ንኹሉ እንትናኹም ይቐድሶ። በቲ ምጽኣት የሱስ ክርስቶስ ብዘሎ መንፈስኩምን ነፍስኹምን ስጋኹምን ብዘይ መንቀብ ክርከብ ይተሓሎ። ኣሜን። ብምጽኣት ክርስቶስ ኢየሱስ ነቲ ዝተጸዋዕናሉ ጽዋዓ ብቑዓት ኮይንና ክርከብ ዘድልየና ወይ ዘገድሶ ዘሎ ሃዋርያ ጳውሎስ፣ ዝጽልየሎም ዘሎ ሃዋርያ ጳውሎስ፣ ክንጽልዮ እውን ዝግብኣና ንሕና ንምንታይ እዩ እንድሕር ኢልና፣ በቲ ምጽኣት የሱስ ክርስቶስ ብዘሎ መንፈስናን ነፍስናን ስጋናን እንታይ ኮይኑ ክርከብ? ብዘይ መንቅብ ምሉእ ኮይኑ ክርከብ። ከምቲ እቲ ጸዋዒኡ ዝደልዮ ኮይኑ ክርከብ። ከምቲ እቲ ዝሓረዮ ከምኡ ኮይኑ ክርከብ። ኣብዚ ምድሪ እንቃለሶ ቃልሲ ንኻልእ ኣይኮናን። ከምኡ ከምቲ ዝጸዋዓና ኮይንና ምእንቲ ክንርከብ ክብርና ኣምላኽ ይኹን። የሱስ ክርስቶስ ጎይታ እዩ። ከምኡ ኮይኖም ዝተረኽቡ ኣለዉ። ኣብ ሓድሽ ኪዳን ዘይኮነስ ኣብ ብሉይ ኪዳን ከውን። በዓል ኢያሱ፣ በዓል ካሌብ፣ በዓል ዳንኤል፣ ኣብርሃም፣ ዳዊት። የሱስ ክርስቶስ ጎይታ እዩ። ዝተጸውዕሉ ጽዋዓ ዘጋጠሞም ህይወትን ፈጺሙ ዘይራኸብ ግን ከኣ በዲሆሞ ወጺኦም። ክብርና ኣምላኽ ይኹን። ኣምላኽ ከኣ ብኦም ሰመርኩ ኢሉ፣ ኣምላኽ ከኣ ብኦም ባህ ኢልኒ ኢሉ። ከምኡ ኸኣ ንዓና ንትምህርትና ኣብዚ ህያው ዝኾነ ናይ እግዚኣብሔር ቃል ኣብዚ ተቐሚጦም። የሱስ ክርስቶስ ጎይታ እዩ። ካብ ዘለናዮ ሓፊልና እስኪ ክንጽሊ ኢና። ሎሚ እንጽልዮ ጸሎት እግዚኣብሔር ንጽዋዓይ ብቑዕ ኮይነ ክርከብ ሓይሊ ክትበኒ፣ መንፈስ ቅዱስ የስ ክንጽሊ ኢና። ክንጽሊ ኢና። ስለ ርእስና ክንጽሊ ኢና። ስለ እዚ ማሕበር ክንጽሊ ኢና። ስለ ቅዱሳን ክንጽሊ ኢና። ስለ ኩሉ ክንጽሊ ኢና። ስለ ሓዳራት ክንጽሊ ኢና። ሃሌሉያ። ናይ እግዚኣብሔር መንፈስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። እግዚኣብሔር። ገጽካ እንደልየሉ ዘመን፣ ካብ ማንም ግዜ ንላዕሊ ሎሚ እግዚኣብሔር ገጽካ እንደልየሉ ዘመን እዩ እሞ እግዚኣብሔር ህዝብኻ ናባኻ ምቕራብ ይኹነሉ። ወእግዚኣብሔር ብሽም ኢየሱስ ክርስቶስ ካብዚኣ ሰዓት እዚኣ ተንበርኪኸን ዘለዋ ኣብራኽ ኩለን ብሽም ኢየሱስ ክርስቶስ ናይ ምንብርካኽ ሓይሊ ይወሃበን። በኢየሱስ ስም ጉልበቶም ይተሓደስ። በኢየሱስ ስም ሓይሎም ይተሓደስ። በኢየሱስ ስም መንፈሶም ይንቃሕ። በኢየሱስ ስም ንቕሑ። ብሽም ኢየሱስ ክርስቶስ መንፈስኩም ይንቃሕ። ስጋኹም ብሓይሊ ይተሓደስ። ብጎይታ በኢየሱስ ያው ስልጣን ስም ድምፅኹም ኣብ እግዚኣብሔር ይሰማዕ። ድምፂ ጸሎትኩም ኣብ እዝኑ ይሰማዕ። ብሽም ኢየሱስ ክርስቶስ፣ ብጎይታ በኢየሱስ ስም እህታ ድምፅኹም ኣብ እግዚኣብሔር ይሰማዕ። Thank you, Lord. ተመስገን ኢየሱስ። ተባረኽ መንፈስ ቅዱስ። ሃሌሉያ። ኢየሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። ካብ ዘለናዮ ሓፍ ክንብል ኢና። እግዚኣብሔር ይመስገን። ሃሌሉያ። ክብሪ ንስሙ ይኹን። ኣምላኽና ህያው እዩ። ኣምላኽና ህያው እዩ። የስ፣ እግዚኣብሔር ናይ ምህለላ ግዜና። የስ፣